صبا يا هون تشمل ክርስቶስ ትንሣኤ ሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እመይዘሰ ይኩን ፍስሐ ወሰላም እምበኣር ናብዛ ክብርቲ ዕለት ትንሣኤ ናይ ጎይታና ብሰላም እንኳዕ ኣብቅዓኩም እንኳዕ ኣብቅዓና ንመላእ ሰዓብቲ እምነት ክርስትና ከምኡውን ተኸታተልቲ እዛ ቻነል ሲኔማ ሰመረ ከምዚ ትሪእዎ ዘለኹም ፍርቂ ለይቲ ኣብ ቤተ ክርስቲያን ናይ ኣዴና ቅድስት ቅዱሳን ድንግል ማርያም ዳማርያም ኣስመራ ተረኪብና እቲ ዝግበር ስርዓት ናይ ምስላም ብስራተ ናይ ትንሣኤ እግዚኣብሔርን ኣብ ቤተክርስትያን ተረኪብና ናባኹም ከነብሎ ኢና እሞ ክሳብ መወዳእታ ናይዛ መደብ ምሳይ ሓቢርኩም ክትፀንሑ ብኽብሪ ይዕድም ደጊመ ደጋጊመ እንኳዕ ናብዛ ዕለት እዚኣ ብሰላም ኣብቅዓና እንኳዕ ኣብቅዓኩም ርሑስ በዓለ ፋሲካ እንኳዕ ናብ ትንሣኤ ኣብቅዓና ብለይቲኹም ተረኺብኩም ተሳሊምኩም ዲኹም መጀመርያ ርሑስ በዓል አሜን አሜን ይሕብሩን ሁሉና አሜን መን ክብል ተስፋ ብርሃን ወልደ ገብርኤል ይባል ስኒት ተስፋ ብርሃን ከምዛ ንሪኣ ዘለና መትሩ ቤተክርስትያንና ፍርቂ ለይቲ እያ ተሳልም ኣብዚኣ ብምርካብኩም ከመይ ይስማዓኩም ኣሎ ብጣዕሚ ፅቡቅ ምክንያቱ ህዝቢ ኣመን ክርስትና ዝኾነ ህዝቢ ኩሉ ናብዚ ተሓጒሱ ይመፅ ኣሎ ንሕና እውን ክፋልናቱ ስለዝኾና ተሓጒስና ኣብዚ ዓመት ኣብ ሰላም ከምዝውን ከፅንሓና ኢና ተመኒና ኣፅኒሕና ኸ ንዓመታ ሕጂ ንምነ ንዓመት ኣብ ሰላም ጥዕና ብሓጎስ ከፅንሓና ኸ ንምነ ኩሉ ህዝቢ ኤርትራ ኸዓኒ እንኳዕ ኣብቅዓካ እንኳዕ ሓጎሰካ ክንብል ንፈቱ ንኩሉ ህዝቢ ኤርትራን ኩሉ ህዝቢ ዓለም ከዓ ሰላም ክምነ ሰላም ክወርደሉ ኩሉ በቃ ርሁብ ኮይኑ ሓድሽ ዓመት ፋሲካ ንዓመት ኣብ ሰላም ከምዝውን ከፅንሓና ኸ ትምኒትና እዩ ማለት እዩ ይቀኒልና በዚ ጋጣሚ ንመን ዮሃና ንበልኩም ንሙሉእ ህዝቢ ኤርትራ ስፔሻሊ ከዓ ንሓይልታት ምክልኻል ኤርትራ ነቲ ከይዕረፈ ለይትን ቀትርን ዋልታ ሃገር ኮይኑ ዝከላኸል ዘሎ ከምኡውን ነቲ ተፀባይነት ዘይብሉ ክቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ንሙሉእ ህዝቢ ኤርትራ ከዓ ሰላም ይምነ ብዓብዪ ንዓኻትኩም ከምኡውን ንሃገርና ንስድራ ቤተይ ንመላእ ህዝቢ ኤርትራ ከምኡውን ንሓይልታት ምክልኻል ኤርትራ ብዓብዪ ድማ ንፕረዚደንት ኢሳያስ ኣፈወርቂ ርሑስ ኣውዳኣመት ርሑስ በዓል ክብሎ ደሊ ካልእ ትብሎ ህሉ ዶ ንዓኹም ካብ ዝያዳ ዝገብሮ ዘለዎም ኣስተዋፅኦ ካብዚ ዘለኹም ዝለዓለ ዝሰፍዐን ዝገፍዐን ጌርኩም ናብ ህዝቢ ይኹን ናብ ርሑቕን ናብ ቀረባ ንክተመሓላለፎ ትገብሮ ዘለኹም ንዓኹም ከዓ ፍረ ፃዕርኹም ኣየጠፋልኩም ካብዚ ንላዕሊ ተወፅሉ ካብዚ ንላዕሊ ዝተስምካ ግበርኩም ንዓኹም ስድራ ቤትኩም ምስ ቤተሰብኩም ከዓኒ ርሑስ ሓድሽ ዓመት ርሑስ ፋሲካ ርሑስ በዓል ይብለኩም አሜን አሜን ንሕና ከዓ ምዞም ተኸታተልትና መሳርሕተይን ኮይና ርሑስ በዓል ምስ መላእ ስድራ ቤት ንብለኩም ኣለና ተንኪዩ ንሁሉ ይቀኒልና ኣጋጣሚ በዝብልኩም ምሳና ተቋደስኩም ነርኩም ኣብ ስራሕ ስለ ዘለኹም ግን ሕጂ ኸትካ ገዓት ጌትካ ገለ ምብላዕ እያ ሕጂ ንጎኻ ጤልካ ዲኻ በጊዕካ ሓዲካ ምስ ስድራ ቤትካ ምካን ዕምባባኻን ጌርካ ትውዕል ስትል ግን ኣብ ስራሕ ስለ ዘለኹም እቲ ንሕና ዝበልዓናዮ ናባኹም ይሕልፎ አሜን አሜን መጀመርያ ርሑስ በዓል አሜን ንኩላህና መን ክብል ሄለን ይበሃል ስኸምቅልከ ሜላሄር ስኸ ሉና ኣዘር ሓድሽ ኣሰይ ወሳእና ሄራን እዚኣ ብለይቲ ኢኹም መፂኹም ምሽ ንኸመይ ኣሎ ኣውደ ኣመት ተሓጊስኩም ዶ እንታይ እየን ዘንሒዝኩመን ዘለኹም ሽማ ኣለዋ እንዴ እንታይ ይበሃል ጥዋፍ እሞ ብለይቲ ኢኹም ዳርጋ ብዛ ቤተክርስትያን ክትሳለሙ ክትመፂኹም ዘለኹም ከመይ ኣሎ ሃዋህው
ኩሉ ጽቡቕ ራእይ ከም ዝትርእዮ ዘለኺ ብርሃን ናይ ጎይታ ብሰላም ዘብቃዓና እንዳመስገና ኩሉ ጽቡቕ በቃ ደስ ዝብል ኣዝዩ ደስ ዝብል በቃ ንዓመት ዓመት ከም ዝኽፈነልና ከዓ መንየትና ንገልጽ ማለት እዩ ካብ ኩለን ዕለታት ኣብዛ መዓልቲ እዚኣ ዝግበር ካብ ስርዓተ ቅዳሴ እንታይ ኣሎ ደስ ዝብለኪ? ንዓይ እኮ ሓቂ ሓይሽ ደስ ዝብለኒ ከምዚ ሕጂ ፅምና ውዒልና ጥልቀት ዝበሃል ውዒልናዮ ዘለና ብሓባር ኮይንና ምዞም ካህናትና ክርስቶስ ትንሳኤ ሙታን ኢልና ብሓደ ድምፂ ክነብል ከለና ኣዝየ ድሕጎስ በቃ ደስ ዝብለኒ ንሳ ምስ ደቅና ድዩ ምዞም ስድራና ወለድና ዓበይቲ ኮይንና ኩሎም በቃ ምስ ካህናትና ክርስቶስ ትንሳኤ ሙታን ካብ ብሓደ ክትጭፍር ከለኻ ዝስማዓካ ውሽጣዊ ናይ ተፈጥሮና ሓይሊ ኣለዎ ኣዝዩ ደስ ዝብለኒ በቃ ሳይድ ፎቶ እዞም ደቂቃ ከመይ ይኾና ንስኹም ከ ከምኡ ዲኹም? እንታይ ደስ ዝብለኩም ኣብዛ ዕለት እዚኣ? እንታይ ደስ ዝብለኪ? ከምታ ማማ ዝበለተስ ብሓደ ድምፂ ክርስቶስ ትንሳኤ ሙታን ኢልና ክንገልጽ ከለና ደስ ትብል እሞ ምበልክልና ዶ? ክርስቶስ ትንሳኤ ሙታን ብኣቢይ ኃይሊ ስልጣን ኣሰሮ ለሰይጣን ኣጋዞ ለኣዳም ሰላም ዘእሰይ ኮነ ፍስሓ ወሰላም ኣሜን ኣሜን። ናይ ባሓቂ እሞ በዚ ጋጣሚ እዚ ንመን ዮሃና ምበልና? ንኩሉ ህዝብና በቃ ንኩሉ ህዝበ ክርስቲያን ኣብ ሽግር ደለው ኣብ ፀበባ ደለው ድማ ከማና ከምዚ ሕጂ ሰላም ረኺብና ዘለና ሰላም ረኺቦም ብቕሳነት ሃይማኖቶም ከኽብሩ ደስ ይብለና ንኩሉ ህዝቢ ወለድና ካብ ዓብዩ ንኩሎም ቋዓብቃዓና ይብል ዮሃና ምበልክ እንዶ በዚ አይደለኽንከ? እወ ንመን ምበልኪ? ነደይ ነቦይ ንሓፍተይ ንሓወይ ንኩሎም ስድራ ቤትና ንሙሉእ ኤርትራ ንመሓዙትከ ኸ? ንማሓዝትካ ስኸ ዮሃና ትብሌና ኣለዋ ዲ? ንመን? ንማሓዙተይ ንኣሕዋተይ ንስድራ ቤተይ እንተኸ ማሓዙትካ ኸ ረስእከ? በዛ መስኮት ኮይኖም ዝርኢና ዘሎ ብዙሓት ተኸታተልቲ እዛ ቻነል ከ ኣለዉ ንሓዝካ ሕሳብ ዳኣመት ንበልክዮም ዶ? በልዮም በሊ ሕሳብ ዳኣመት እሺ ንሕና እውን በዚ ኣጋጣሚ እዚ ኣነ ምስ መሳርሕተይ ከምኡውን ተኸታተልቲ እዛ ቻነል ሲኔማ ሰመረ ምስ ሙሉኣት ስድራ ቤትኪ እንኳዕ እግዚኣብሔር ኣምላኽ ናብዛ ክብርቲ ዕለት ብሰላም ኣብቅዓና ንብለክ ኣለና ርሑስ በዓል ኣሜን ይቐኒለይ እሺ ይቐኒልና ኣሜን ኣሜን ርሑስ በዓል ቦና ፓስኮዋ Buona Pasqua, buona Pasqua. Buona Pasqua. What do you say? Buona Pasqua. What about the identity first? Unique. Unica. È qualcosa di estremamente spirituale, تعامي spiritual. ma proprio spirituale, veramente nel senso più pieno della parola. Uno esce da qui, dopo questo esce diverso. كاوزي وشي أتيكا استمر. وش دقات وتيخا كالي سوي كاتكو. Thank you. Happy Easter. Happy Easter. Buona Pasqua. Buona Pasqua. Ah, Buona grazie, Pasqua. grazie altrettanto. Pasqua. Grazie, grazie. Prego. Siamo qui uniti. Fabio. Siamo qui uniti. Family. Avete qualcosa, un messaggio da dire? Un messaggio da dire, qui ci sentiamo come in Italia. Abbiamo trovato un popolo bello, accogliente, è stata veramente una grande sorpresa, una bella sorpresa quella, la scoperta dell'Eritrea. Oh my God. Surprise. Siamo molto felici di essere qui. Okay. Thank you. We appreciate that. Happy Easter. Grazie. This is how you do it. First to the Fai una left, foto? then to Fai the un right. video? This is the proper way to say Happy Easter. I'm very happy to be here. It's a very wonderful ceremony, and I enjoyed this place and above all people. So thank you very much because it's my first time. I've never been here just before, and it's a lovely situation. The passion, the way people pray and so on, it's wonderful. I hope you'll be enjoying. There is a lot Yes. of unique religious Yeah. and cultural Yeah. ways that we do during this day. I hope you'll be enjoying them. Yes, and it's something which is completely different from our reality, even if we are Catholic. So, there's something which could be the same, but it's not.
So for us, Eastern is the most, powerful part of our religion. But anyway, it's not. It's very, very different from this way of. I hope you'll be enjoying this day. What would you say to those viewers who are waiting for this moment? Even you can say it, even in Italian. Oh, I hope that people will come here because it's a wonderful country and lovely people, and I think that it's an experience that everybody should live. Thank you. We wish you a really happy Easter. Thank you very much. Thank you. I appreciate that. Thank you. مجمريا روحوا سبعل صحنا بعد كبرات عزبتي سينما سمرة كم زخم رئيس أنحنا قسنا بلنا نزكي قطرنا بيتكسرنا دحسسنا نخيدلنا كله مؤمنا دما نتا كله سب أبتنسى إزت بيع كسالم يزخيدلهم أنا مبوغن كسالم يخيدلهم مسح حبيرنا نسالم አዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ እግዚአብሔር ፍታ ማእሰረ ኃጢአት ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም እግዚአብሔር ይመስገን። ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ፍስሐ ወሰላም እግዚአብሔር ይፍታ ማእሰረ ኃጢአት ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ እግዚአብሔር ፍታ ማእሰረ ኃጢአት ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ እግዚአብሔር ፍታ ማእሰረ ኃጢአት ክርስቶስ ተንሥአ እሙታን አሰሮ ለሰይጣን ሰላም እምይእዜሰ ኮነ ፍስሐ ወሰላም እግዚአብሔር ፍታ ማእሰረ ኃጢአት ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ እግዚአብሔር ፍታ ማእሰረ ፈሳውዳ አመር ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን ደግንዳ ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ
ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ እግዚአብሔር ፍታ ማእሰረ ኃጢአት ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ እግዚአብሔር ፍታ ማእሰረ ኃጢአት ቅዱሳው ዳእመት ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ሰላም ክርስቶስ ተንሥአ እሙታን በአብይ ኃይለ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ እግዚአብሔር ፍታ ማእሰረ ኃጢአት ቅዱሳው ዳእመት ክርስቶስ ተንሥአ እሙታን አሰሮ ለሰይጣን ሰላም እምይእዜሰ ኮነ ፍስሐ ሰላም እግዚአብሔር ፍታ ማእሰረ ኃጢአት ክርስቶስ ተንሥአ እሙታን ክርስቶስ ተንሥአ እሙታን በአብይ ኃይለ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ክርስቶስ ተንሥአ እሙታን በአብይ ኃይለ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ሰላም እግዚአብሔር ክርስቶስ ተንሥአ እሙታን በአብይ ኃይለ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ በአቢ ኃይለ ወስልጣን አጋዞ ለአዳም እምይእዜሰ ፍስሐ በሰላም
መጀመሪያ ርሑስ በዓል አሜን አሕቢሩ መን ክንብል ስም ደሃብ እሺ ማማ ደሃብ ከምዚ ንሪኦ ዘለና እዚ በዓል እዚ ብፍሉይን ድምቕ ዝበለን ኣገባብ እዮም ዝፅንብልዎ ዘሎ እንታይ የውሃና ምበልክና ኣለና ንዓመታ ከምዚ እዋን ብሰላም በቕሳነት ካብዚ ንላዕሊ ንሕጎሰሉን ሰላም ንረኽበሉ ንግበረና አሜን አሜን Rosbar, thank you. Thank you.
هاي وقدس رزق صباح وعطاهم ولكليهم
رزاز سامودان لابي عيلو ستان أسرن سيدان رابم أغازر أدام سلام يجيسر كونه ساو سلام رزاز سامودان لابي عيلو ستان أسرن سيدان أغازر أدام سلام يجيسر كونه ساو سلام ورزاز سامودان لابي عيلو ستان أسرن سيدان قربم أغازر أدام سلام يجيسر كونه ساو سلام ورزاز سامودان أغازر أدام أسرن سيدان أغازر ክርስቶስ ትንሣኤ ሙታን በአብይ ኃይል ወሥልጣን አሰሮ ለሰይጣን አጋዘ ለአዳም ሰላም ዜቴክም ሰላም ክርስቶስ ትንሣኤ ሙታን በአብይ ኃይል ወሥልጣን አሰሮ ለሰይጣን አጋዘ ለአዳም ሰላም ዜቴክም ሰላም ህይወታችሁ ነብርን እዩ እቲ ዘርአ ድማ ናይ ሰናይ ወይ ሰናይ ካልእ ዓይነት ፍረ ፃይ እዩ እምበር ነቲ ተኽሊ ኣይኮንካን ዘለዎ ኣምላኽ ግና ከም ዝደለዮ ገይሩ እዩ ሰብነት ዝህብ ነፍሲ ወከፍ ዘጥውን እብነቱ ይህቦ ስጋ ሰብ ከዓ በይኑ ስጋ እንስሳ በይኑ ስጋ ኣዕዋፍ በይኑ ስጋ ዓሳውን በይኑ ዳ እዩ እምበር ኩሉ ስጋ ሓደ ዓይነት ስጋ ኣይኮነን ሰማያዊ ሰብነት ኣሎ ምድራዊ ሰብነት ከዓ ኣሎ ግናኸ ክብሪ እቲ ሰማያዊ በይኑ ክብሪ እቲ ምድራዊ እውን በይኑ እዩ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ እውን በይኑ እዩ ብክብሪ ክኸውን ካብ ኮኸብ ይበልጥ እዩ ትንሣኤ ሙታን እውን ከምኡ እዩ ብዘይብስብስ ይዝራእ ብዝብስብስ ይዝራእ ብዘይብስብስ ከዓ ይትንስእ ብውርደት ይዝራእ ብክብሪ ይትንስእ ብድኻም ይዝራእ ብሓይሊ ይትንስእ ብባህርያዊ ሰብነት ይዝራእ መንፈሳዊ ሰብነት ይትንስእ ብባህርያዊ ሰብነት ከዓ ይየት መንፈሳዊ ሰብነት ኣሎ እቲ ቀዳማይ ሰብ ኣዳም ህይወት ዘለዎ ፍጡር ኮነ ዝብል ፅሑፍ ኣሎ እቲ ዳሕራይ ኣቅፅር መፅእ እቲ ባህርያዊ እዩ እምበር እቲ መንፈሳዊ ኣይኮነን መንፈሳዊ ዳሓር እዩ ዝመፅእ እቲ ቀዳማይ ሰብ ካብ መሬት ዝተፈጥረ መሬታዊ እዩ እቲ ካልኣይ ሰብ ግና ካብ ሰማይ እዩ እቶም ምድራውያን ከምቲ ምድራዊ እዮም እቶም ሰማያውያን ድማ ከምቲ ሰማያዊ እዮም ከምቲ ምስሊ እቲ መሬታዊ ዝህበና ሰቡ ድማ ምስሊ እቲ ሰማያዊ ክንፅበብ ኢና ኣብ ናይ ኣብ ወርበት ይዘን ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ሐዋርያን አገልጋይን ዝኾነ ቅዱስ ጴጥሮስ ተነግረ መልእኽቲ እዩ። ቀዳማይቲ መልእኽቲ ጴጥሮስ ካብ ቁጥሪ 1 ክሳብ 13 ናይ ኢየሱስ ክርስቶስ ሐዋርያ ካብ ዝኾነ ጴጥሮስ ናብቶም ኣብ ቆሮንጦስን ኣብ ገላትያን ኣብ ቆጦብያን ኣብ እስያን ኣብ ቢትያንያን ድሕሪ ፅንፋዕ ዘለኹም የኢየሱስ ክርስቶስ እዙዛት ዝኾኑ
ብምንጻት ደሙኻ ምንሰሰቱ በዝቕዳሴ ዝኾነ ሰላም እግዚአብሔር አቦ ባህርያቱን ጸጋን ሰላምን አባቱን ይዛ ናይ ጌታና ኢየሱስ ክርስቶስ አምላክን አቦን ይባረክ። ኢየሱስ ክርስቶስ ካብ ሞት ንክሱ ዝተረኽበ ሕያው ተስፋ ብብዝሒ ምሕረቱ ክበዓዲስ ወለደና ነቲ ዘይብረስን ዘይበርስን ዘይባላሽን ዘይፅንዱን ኣብ ሰማያት ኣምላኽና ዘሎ እዩ። ወርቂ ኪሕኳ ብሓዊ ዝተተቖልዐ በራታ እዩ። እነሱም ግና ምስተፈተነት ኣዝዩ ዝመለፀ ዋጋ ኣለዋ። ከመይ ኢየሱስ ክርስቶስ ክፍለጥ ከሎ ምስጋናን ስብሃትን ክብርን ከተጻዕኩም እያ። ከይረኣኽዎ ተስዕርዎ ሕጂ እውን ከይረኣኽዎ ጉ ተኣምኑ ኣለኹ። ነቲ ናይ ወቱ መደምደምታ ዝኮነ ነርክቡ ምስ ተቐበልኩም ከዓ ብንገር ዘይከኣል ክቡር ሓጎስ ትሕጎሱ ኣለኹ። እዞም ብዛዕባ እዚ ንዓኻትኩም ዝተመደበ ጸጋ ሰነድ ዘይነቢያት ብዛዕባ እዚ መድሓኒት በዓል ፅንረቐም ነበሩ። እዚ ኣዋቶም ዓዚሙ ብዛዕባ ሰብኣይ ክርስቶስን ብዛዕባ ዝስሕብ ክብርን ዝንበዝነ መንፈስ ክርስቶስ ብዛዕባ ኣየናይ ሰብን ኣየናይ ግዜን የመልክት ከም ዝነበረ ይምርምሩ ነበሩ። ኣምላኽ ከዓ እዚ ኣገልግሎቶም ንዓኹም በዝገዛእኩም ከም ዘይኮነ ገለጸሎም። እዚ ነገራት እዚ ለለዎም ካብ ሰማይ ሰላም ረፈፅሙ ገይሮም ወንጌል ሰብኩም ንኩሉዋት ሕጂ ተነጊሩ ኣሎ። ነዚ ነገር እዚ መላእኽቲ ክሪእዎ ይብሉ እዮም ብቅድስና ንበሩ። ስለዚ ዓቃቡ ልብኩም ተዓልቑ፣ ከምኡውን ተጠንቀቁ። ተስፋካ ብምሉእ ኣብቲ ኢየሱስ ክርስቶስ ንተገልጠ ትረኽቦ ጸጋ ይኹ። ኣድማዕዋላይ ዓለምኮትን መሰረት ሕጊ ካብ ዝኾኑ ንጽዋት ሐዋርያት ዝተረኸበ ንሰብ ሕጊ እዚ ድማ ዜና ግብሪ ናይ ኣቦታትና ሐዋርያት እዩ። ግብሪ ሐዋርያት ምዕራፍ 2 ካብ ፍቕዲ 21 ክሳብ 28 በረኸቶም ረድኤቶም ኩላና ህዝበ ክርስቲያን ይኹን። ስም እግዚኣብሔር ዝፅውዕ ዘበለ ኩሉ ከዓ ክድሕን እዩ። ኣቱም ሰብ እስራኤል ነዚ ቃል እዚ ስምዑ። ከምቲ ባዕልኻትኩም እትፈልጥዎ ኢየሱስ ናዝራዊ በታ ኣምላኹ ኣብ ማእከሎም ዝገበሮ ሓይልን ተኣምራትን ትምህርትን ኣምላኽ ዝመስከረሉ ሰብኣይ ነበረ። ነዚ ከምቲ ምቱብ ምኽሪ ኣምላኽ ዘለኣለማዊ ፍልጠትን ዝተዋህበ ዝተወከየ ኢየሱስ ብኢድቶም ሕጊ ዘይብሎም ተቐልክምዎን ቀተልክምዎን ሞት ሒዙ ክጽንዖ ስለ ዘይከኣለ ከዓ ኣምላኽ ካብ ማዕበልቲ ሞት ተጥሖ መስተድዑ ኣገልጽኦ። ዳዊት እውን ብዛዕባኡ ከምዚ ይብል ንእግዚአብሔር ኩልካ ኣብ ቅድመይ ርእዮ ንሱ ብየማነይ ዘሎ ከዓ ኣይክናወትን እየ። ልበይ ተሓጐሰ ልሳነይ ከዓ ዕድል በለ ስጋይ ብተስፋ ትነብር እያ። ምክንያቱ ነፍሰይ ኣብ ሲኦል ኣይትሓብያን ኢኻ፣ ንቅዱስካ ድማ ኣብ መቃብር ክትምት ኣይትገድፎን ኢኻ። ንስኻ መገዲ ህይወት ኣብለጥካኒ ምሳይ ብምህላውካ ድማ ሓጎስ ክትግበኒ ኢኻ። ናይ እግዚአብሔር ቃል መርአ ኣቤት ቅዱስ
በጽድቅ ወንድና ንግንበት ሲሆን ሰላም ለሁሉም ስረቱ የራስ مجمرة روح سود عمل من كن بلسم تسفو شيما كم يالله بعد أكبر نايت نساي بتعمل دسم ما أبزي أمسكت بصحة الله يوهانا هن لهم ستبير الله يوهانا دم بالكلنا مرلا حزب كريستيان وقعد كعنا نقولون فتوتي راون تربان دلو لعبش وقعد كعنا رسم شيء أني لنا نحنا خاطر تلفزيون channel كا بزقات أم زهر حساود أمت بسم الله سدرا بيت بلاكم علينا يعني لنا ما كده هنحكي عم تغير لنا عم تغير سلام كبرات تخاتلتي ذا channel سينما سمرة كما يتصنيحو تصنيحتنا ناي قدوس بعاله تنساينا بخم كنا بلو زصنحنا اب قطر بيتكريستيان دا مريم ترخيبنا نبخم كنا بلو تصنيحنا كمزي كنريو زوعلنا كابزنا اسك ساب زعبين الشي عبي كله كيف لاليه كابتزنا اس ود حد ود خلط عامت قلعات كساب بريزيدنت ناي هاجرنا كوبو بريزيدنت إساس أفوركي كي ترفو أبز بعال زتراخيبهم تساليمهم نتي ناي كبرى بعال برخت وانتساتفهم كيدوميم كساب مود أتامد بحبيرنا سلازت أناكم أزي إذا مسكن تساتفت نايز برخت بمخانكم ون يغني اللي إنا بالكم بأردقي مدقاقي روحوس بعال انقع نابز كبر على تزي أبقعكم النابلنا مدمنا نعطوا لنا دقيمة دقاقيمة شير لايك كومنت لعلو كله سبسكرايب ببال نزا channel زي أدقفكم أي فلينا جوان روحس بعالة فاسيكا انقع عنا بعالة تنسايقو بسلام أبقعنا